ኩነታት ምስ ዝቕየር ኣተሓሳስብኡ ቀይሩ ምስ ግዜ ዝስጉም ሰብ ኣሎ። ንስኻ ግና ከምዚ ኢና ዝለመድና እንዳበልካ ኣብ ሓደ ቦታ ትነብር ኣለኻ። ንሱ ለውጢ ናይ ህይወት ሕጊ ምዃኑ ተረዲኡ ሓዱሽ ነገር ይመሃር ኣሎ። ንስኻ ግና ነቲ ዝኣረገ ልምድኻ ሓቒፍካዮ ምዕባለ ህይወትካ ደው ኣቢልካዮ ኣለኻ እሞ ዝኣረገ መን እዩ? እቲ ዕድሚኡ ዝደፍአ ድዩ ወይሲ ኣተሓሳስብኡ ዝደስከለ? ብዙሕ ጌጋታት ገይሩ ግን ከኣ ካብ ኩሉ ተማሂሩ ናብ ብስለት ዝበፅሐ ኣሎ። ንስኻ ግና ፈፂምካ ጌጋ ሃይገበርካ ብግምት ጥራይ ንኻልኦት ትንቅፍ ኣለኻ። ንሱ በቲ ዝሓለፎ ፀገማት ንህይወቱ ብዓሚቕ ብምርዳእ ይጓዓዝ ኣሎ። ንስኻ ግና ካብ ርሑቕ ኮንካ ከምዚ ምገበርኩ ነይረ እንዳበልካ ትፍክር ኣለኻ እሞ ለባ መን እዩ? እቲ ጌጋ ዝገብር ድዩ ወይሲ ኣብ ግምት ዝነብር? ጸላኢ ኣብ ኢዱ ምስ ኣተወ የቕረይሉ ብህይወት ዝሰዶም ጅግና ኣሎ። ንስኻ ግና ሓነ ንምፍዳይ ብምሕሳብ ሙሉእ ለይቲ ድቃስ ትስእን ኣለኻ። ንሱ ብምሕረት ገይሩ ነቲ ጸላኢኡ ናብ ሓቀኛ መሓዛ ይቕይሮ ኣሎ። ንስኻ ግና ሕነ ብምፍዳይ ንነፍስኻ ናብ ደረጃ ናይ ተበዳሊ ተውርዳ ኣለኻ እሞ ጅግና መን እዩ? እቲ ሕነ ዝፈዲ ድዩ ወይሲ ምሕረት ዝገብር? ኩሉ ግዜ ብርቱዕን ሕርቃኑን ጽሞና ብምምራጽ ውሳኔኡ ዘዕሪ ለባም ኣሎ። ንስኻ ግና ስምዒትካ ተደሪኽካ ኣብታ ሓንቲ ካልኢት ብዙሕ ትዕኑ ኣለኻ። ንሱ ስምዒት ናይ ኣእምሮ ባርያ ብምግባር ንነፍሱ ይቋጻጸር ኣሎ። ንስኻ ግና ስምዒትካ ጎይታኻ ስለ ዝኾነ ብቐሊሉ ናብ ጣዕሳ ተኣቱ ኣለኻ እሞ ሓያል መን እዩ? እቲ ሰብ ዝስዕር ድዩ ወይሲ ንነፍሱ ዝቋጻጸር? ካብታ ዘላቶ ንእሽቶ እቶት ብሓጎስ ንዝተጸገሙ ዘካፍል ህያው ኣሎ። ንስኻ ግና ወትሩ ካብ ሰባት ብምቕባል ጥራይ ባህሊ ጌርካዮ ኣለኻ። ንሱ ብምሃብ ዝረኸቦ በረኸት ካብ ዝኾነ ሃብቲ ከም ዝበልጽ ይፈልጥ እዩ። ንስኻ ግና ክትህብ ከለኻ ዝጎደለካ መሲልካ ኢድካ ተዕምት ኣለኻ እሞ ሃብታም መን እዩ? እቲ ብዙሕ ዝቕበል ድዩ ወይሲ ካብ ዘለዎ ዝህብ? ኣብ ጥርዚ ዓወት በፂሑ ክንሱ ከም ታራ ሰብ ብትሕትና ዝጓዓዝ ኣሎ። ንስኻ ግና ሓንቲ ስጉምቲ ካይስጉምካ ብትዕቢት ንሰባት ትንዕቕ ኣለኻ። ንሱ ግና ትሕትና ምዕባዩ ስለ ዝኾነ ብኹሉ ሰብ ክብርን ፍቕርን ይረክብ ኣሎ። ንስኻ ግና ብኹርዓትካ ንሰባት ካብ ከባቢኻ ኣባሪርካ ንበይንኻ ትተርፍ ኣለኻ እሞ ክቡር መን እዩ? እቲ ነፍሱ ዘዕቢ ድዩ ወይሲ ትሑት ዝኸውን? ሚእቲ ግዜ ወዲቑ ክንሱ ኣብ መበል 101 ዝትንስእ ጅግና ኣሎ። ንስኻ ግና ኣብታ ቀዳመይቲ ውድቀትካ ተስፋ ቆሪጽካ ተንበርኪኽካ ኣለኻ። ንሱ ውድቀት መወዳእታ ዘይኮነ ናይ መምህር ዕድል ምዃኑ ተረዲእዎ ኣሎ። ንስኻ ግና ሓንሳብ ምስ ወደቕካ ፈፂምካ ከምዘይትትንስእ ኣሚንካ ኣለኻ እሞ ዝተሰዓረ መን እዩ? እቲ ብዙሕ ዝወደቐ ድዩ ወይሲ ዘቋረፀ? ኣብ መንገዲ ዘጋጠሞ ዕንቅፋት ኣልዒሉ ንኻልኦት መንገዲ ዝጸርግ ኣሎ። ንስኻ ግና ንኡሽቶ እምኒ ምስ ረኣኻ መንገዲ የለን ኢልካ ትምለስ ኣለኻ። ንሱ ዕንቅፋት ንብልሓቱን ንትብዓቱን መፈተኒ ምዃኑ ተረዲእዎ ኣሎ። ንስኻ ግና ብዘይ ዕንቅፋት ዝስራሕ ምቹእ መንገዲ ጥራይ ትደሊ ኣለኻ እሞ መንገዲ ዘለዎ መን እዩ? እቲ ዕንቅፋት ዝሰግር ድዩ ወይሲ ዝምለስ? ኩነታት ህይወቱ ብዘየገድስ ሙሉእ ሓላፍነት ወሲዱ ዝዓይይ ሰብ ኣሎ። ንስኻ ግና ንውድቀትካ ኩሉ ግዜ ንኻልኦት ሰባት ትወቅስ ኣለኻ። ንሱ ጌጋ ምስ ገበረ ኣነ እየ ተጋጌ ኢሉ ብምእማን ንነፍሱ ይእርም ኣሎ። ንስኻ ግና ምስምስ ብምድላው ካብ ሓላፍነት ንምህዳም ትጓየ ኣለኻ እሞ ብጽሒ መን እዩ? እቲ ዕድመ ዝደፍአ ድዩ ወይሲ ሓላፍነት ዝወሰደ? ነቲ ዘለዎ ጸገም ሎሚ ብትብዓት ወሲኑ ናብ ስራሕ ዝኣተወ ጅግና ኣሎ። ንስኻ ግና ጽባሕ ክውስን እየ እናበልካ ዕድላትካ ተሕልፎም ኣለኻ። ንሱ ሕማቕ ውሳነ እውን ተኾነ ካብ ዘይምውሳን ከም ዝበልጽ ይፈልጥ እዩ። ንስኻ ግና ክሳብ እትውስን እቲ ግዜ ሓሊፉ ናብ ጣዕሳ ተኣቱ ኣለኻ እሞ ዝተዓወተ መን እዩ? እቲ ብትብዓት ዝወሰነ ድዩ ወይሲ ዝተዘናግዐ? ኣብ ማእከል ጫውጫውታ ኮይኑ ኣብ ሓደ ዕላማ ጥራይ ዘተኩር ኣሎ። ንስኻ ግና ኣብ ጸጥታ እንዳሃለወካ ኣእምሮኻ ኣብ ሚእቲ ነገራት ፋሕ ይብል ኣሎ።
ንሱ ግና ኣቓልብኡ ንሓደ ስራሕ ስለ ዝሃበ ብዓወት ዛዚሙ ይወፅእ ኣሎ። ንስኻ ግና ኩሉ ክትገብር እንዳፈተንካ ሓንቲ እኳ ካይሰራሕካ ትውዕል ኣለኻ እሞ ጥበበኛ መን እዩ? እቲ ሓደ ዝሰርሕ ድዩ ወይሲ ብዙሕ ዝጅምር? ካብቲ ዘለዎ ውሑድ ነገራት ብሓድሽ መንገዲ ሓሳባት ዘመንጩ ፈጣሪ ኣሎ። ንስኻ ግና ኩሉ ነገር እንዳሃለወካ ወትሩ ናይ ካልኦት ጥራይ ትቐድሕ ኣለኻ። ንሱ ንነፍሱ ከም ዘላታ ስለ ዝተቐበለ ንዓለም ሓድሽ ጽባቐ የርኢ ኣሎ። ንስኻ ግና ካልእ ሰብ ክትመስል እንዳፈተንካ ነቲ ሓቀኛ መንነትካ ተጥፍኦ ኣለኻ እሞ ፍሉይ መን እዩ? እቲ ባዕሉ ዝኸውን ድዩ ወይሲ ካልኦት ዝመስል? ብዘይ ሕልሚ ኣይነብርን ግን ከኣ ንሕልሙ ኣብ መሬት ዘውርዶ ኣሎ። ንስኻ ግና መዓልትን ለይትን እንዳተመነኻ ሓንቲ ስጉምቲ ኣይወስድካን። ንሱ ጉህዳ ዓለም መሪር ምዃኑ ፈሊጡ ብጻዕሪ ጥዕንቲ ይገብር ኣሎ። ንስኻ ግና ኣብ ናይ ሓሶት ዓለም እንዳነበርካ ህይወትካ ብኾንቶ ተሕልፋ ኣለኻ እሞ ነባሪ መን እዩ? እቲ ኣብ ጉህዶ ዝሰርሕ ድዩ ወይሲ ኣብ ትምኒት ዝነብር? ንመሓዝኡ ደጊፉ ምስኡ ማዕረ ናብ ዓወት ዘደይብ ለባ መራሕ ኣሎ። ንስኻ ግና ንብጻይካ ረጊጽካ በይንኻ ክትዕወት ንሕንሕ ትገብር ኣለኻ። ንሱ ሓቢርካ ዝብላዕ ብሓጎስን ሰላምን ከም ዝዕዝዝ ይፈልጥ እዩ። ንስኻ ግና በይንኻ ኣብ ጥርዚ ምስ በጻሕካ ተኻፋሊ ሓጎስ ትስእን ኢኻ እሞ ዕውት መን እዩ? እቲ ብሓባር ዝዓቢ ድዩ ወይሲ በይኑ ዝጐይ? ህበቡላ ንፋስ ምስ መፀ ከም ስርኦም ኣጥቢቑ ዝሕዝ ጽኑዕ ሰብ ኣሎ። ንስኻ ግና ብንኡሽተ ንፋስ ፈሪሕካ ነቲ ዝጀመርካዮ ገዲፍካዮ ተሃድም ኣለኻ። ንሱ ጽንዓት ማለት ነቲ ጸገም ክሳብ ዝሓልፍ ተጻዊርካ ምጽባይ ምዃኑ ይፈልጥ እዩ። ንስኻ ግና ቀልጢፍካ ስለ ዝገደፍካዮ ወትሩ ካብ ባዶ ትጅምር ኣለኻ እሞ በጻሒ መን እዩ? እቲ ኣብ ጽንዓት ዝጓዓዝ ድዩ ወይሲ መንገዲ ዝቕይር? ንዝወደቐ ሰብ ሓቲቱ ኣተንሲኡ ሰብኣዊ ሓልዮት ዘርኢ ሕያው ኣሎ። ንስኻ ግና ንዝተሸገረ ሰብ ብዓይኒ ንዕቀት ርኢኻ ተሓልፍ ኣለኻ። ንሱ ሰብኣውነት ካብቲ ዝኾነ ዓይነት ሃይማኖት ዘርኢ ከም ዝበልጽ ይኣምን እዩ። ንስኻ ግና ንልብኻ ብጭካኔ ኣደንዚዝካዮ ናይ ብሓቂ ብሰብነት ትርጉም ጠፊኢካ ኣሎ እሞ ሰብ መን እዩ? እቲ መልክዕ ዘለዎ ድዩ ወይሲ ርህራሄ ዘለዎ? ኣብ ንኡሽተ ገዛ ኮይኑ ምስ ስድርኡ ብሓጎስን ብሰሓቕን ዝነብር ኣሎ። ንስኻ ግና ኣብ ዓቢ ቢላ ኮይንካ ብትዕቢት ብጽምዋን ትሳቐ ኣለኻ። ንሱ ሓጎስ ኣብ ውሽጡ ልቡ እምበር ኣብ ገዳማዊ ሃብቲ ከም ዘየለ ይርኦ እዩ። ንስኻ ግና ነቲ ብገንዘብ ዘይትዕደግ ሓጎስ ኣብ ዕዳጋ ክትደልያ ትውዕል ኣለኻ እሞ ሃብታም መን እዩ? እቲ ሓጎስ ዘለዎ ድዩ ወይሲ ገንዘብ ጥራይ ዘለዎ? ንባዕሉ ብዙሕ ጌጋ ከም ዘለዎ ፈሊጡ ንኻልኦት ብምሕረት ዘርኢ ኣሎ። ንስኻ ግና ንነፍስኻ ጸዳቒ ጌርካ ኣብ ልዕሊ ካልኦት ወትሩ ትፈርድ ኣለኻ። ንሱ ሰባት ብድኹማቶም ዘይኮነስ ብብርትዓኦም ከለልዩ ይደሊ ኣሎ። ንስኻ ግና ናይቲ ሰብ ጌጋ እንዳነኣድካ ንውሽጣዊ ሕልናኻ ትብክል ኣለኻ እሞ ጻድቕ መን እዩ? እቲ ንነፍሱ ዝፈርድ ድዩ ወይሲ ንኻልኦት ዝፈርድ? ዓብዪ ሊቀ ክንሱ ወትሩ ገና ኣይፈለጥኩን ኢሉ ዝመሃር ለባም ኣሎ። ንስኻ ግና ሓንቲ ፊደል ካይቈጸርካ ኩሉ እፈልጥ እየ ኢልካ ትምካሕ ኣለኻ። ንሱ ትምህርቲ መወዳእታ ዘይብሉ ባሕሪ ምዃኑ ብትሕትና ተረዲእዎ ኣሎ። ንስኻ ግና ብትምክሕቲ ኣእምሮኻ ስለ ዝዓፀኻዮ ሓድሽ ፍልጠት ስኢንካ ኣለኻ እሞ ምሁር መን እዩ? እቲ ብዙሕ ዝፈልጥ ድዩ ወይሲ ምምሃር ዘየቋርጽ? ንነፍሱ ዝኣክል ጥራይ ወሲዱ ነቲ ዝተረፈ ንኻልኦት ዝገድብ ሰብ ኣሎ። ንስኻ ግና ክትበልዖ ዘይትኽእል እንዳሃለወካ ኩሉ ናተይ ይኹን ትብል ኣለኻ። ንሱ ሓልዮት ንሕብረተሰብ ከም ዝሃንጽ ብተግባር የርኢ ኣሎ። ንስኻ ግና ብስስዐ ንኻልኦት ጥራይ ዘይኮነ ንነፍስኻ እውን ትጐድኣ ኣለኻ እሞ ጥዑም መን እዩ? እቲ ንኻልኦት ዝሓስብ ድዩ ወይሲ ንበይኑ ዝደሊ? ኣብ ቅድሚ ካሜራ ካይተረኣየ ብስርሑ ጥራይ ኣብ ልቢ ህዝቢ ክብሪ ዝረክብ ኣሎ። ንስኻ ግና ብዘይጠቅም ጫውጫውታ ዝና ንምርካብ ትንቀሳቐስ ኣለኻ። ንሱ ክብሪ ሓቀኛ ስራሕ ብስነ ምግባር ከም ዝመጽእ ይፈልጥ እዩ። ንስኻ ግና ንግዚያዊ ዝና ምድላይ
نتي نبار خبرتك تشوطو علخا أمو هبوب منيو اتسمو زوزو وعديو ويسي قبرو زذكر استفلاليه حسابات اندهالو بسنيتين بحبارن زنبر لبا مالو نسخا جنا بنو اشتو افلالاي كاب احواتكا تفليخا بينقا تخيل علخا نسو صبا احبرتسب ابوزو حنتين سنيتين مخانو امينلو نسخا جنا كماي زبالت راي بمبال وشتاو سلامكا تطفو علخا أمو حيال منيو اتسنيت زفكر ديو ويسي مفللاي زدلي حقي أبزي بلو باتاون بحلنو تمريحو قنوع زقبر علو نسخا جنا بوليس انت زي رئيخا كل عينت بدل كتقبرو تهوى خلخا نسو حكا دانيا عوش تلبو زلو حلنو مخانو أتصبقو يفلتيو نسخا جنا قداماوي حقي ترايس لس فرحكا بصور ديقا تقبر علخا أمو قنوع منيو لتحقي زفرح ديو ويسي حلنو زسمع ساقم كيرمي ممتوقو بقبو تداليو نخونتات زيصبه لبام اللو نسخا جنا ساقم مسمسات راي برعدي ترباش علخا نسو لو مساريحو نصبح معقوبي بتباب يدالو اللو نسخا جنا لومي تزناقيحا صباح نفاس مسمسه محبئي تسئن علخا أمو لبام منيو بتقدمو زدالو ديو ويسي دحرو زربش بزي بزح قلبت ببلحي غيرو عبي امني زقلبت اللو نسخا جنا بزي طبب بقلبت كاتراي تتكيمكا تدكيم اللخا نسو أمرو سلازة سرحو وحد سعري بزح وطئيت يمتسع اللو نسخا جنا أكالات كاتراي سلازة سرحكايو فرس رحكا وحد كوينو اللو أمو حيال مي بتقلبت زلو وديو ويسي طبب زلو عدميو نشتو خنسو ببسلاتين بمخرن نعبيتي زمهر اللو نسخا جنا صغروخا سيبيت اوصيو جنا كم قرعه تحسب اللخا نسو بتمكرون بنبابن اعمرو اعبيو حقنيا بسلات بصيحو اللو نسخا جنا عدمت راي سلازو وصركا اتحساسبها اي عبيين اللو امو عبي منيو اتعدمي زدفه اديو ويسي اعمرو زبسله كبير فتنا مسمته لما أكل آتيو مفتح زدلي جيجنالو نسخا جنا فتنا مسرعخا رسخا حبيخا تهدم علخا نسو فتناتات نخط أنكرنا زموتو مهارتي مخانم فليتو علو نسخا جنا كل جزء بمهدام نساقامات كتعبيوم تنبر علخا أمو جيجنا منيو اتنساقام زقاتم ديو ويسي زهدم أب ما أكل بحري تناوتو كنسو كنواتسينا إلو تسفا زهب اللو نسخا جنا أب جمجم بحري كوينكا كنت ألقينا إلكا تجنا اللها نسو تسفا نمنفس كم زبرتعو سلازة أمني نخلو يتصنانا اللو نسخا جنا بچنكتكا نتزلكا حيلي اوون تدخمو اللها أمو دحون منيو لتأب تجم تسفا زقبر ديو ويسي أب سلام زيچنا عوشت داس دكويسو جنا أمرؤو سلام رخيبو زنبر اللو نسخا جنا عوشت أدراشا ركيسكا بچنكال ليتي تساقي اللخا نسو مسكول سب سلام سلزلوو دقاسو كمعار يتعملو نسخا جنا حبتن ميكاب لسابات سلزبدلكا حلنخا يوقسكالو أمو مچو زدكسي منيو اتحبتي زلو وديو ويسي سلام زلوو نخلو كم حدا سدرا قصيرو نحادنتن نفقرن زسرح حلو نسخا جنا عنا تراي بمبال كار حيرة سبكا تنتسل علخا نسو حادنت حيلي مخانو بتكبار أرئيو بزحات يترع له نسخا جنا والكاونتكا أبجيزة سببخا دقافي تسئين علخا أمو حيال منيو اتي مس هزبي زلوديو ويسي بوينو زنبر بأكال كابز عليهم تفليو جنا بصرحون تاريخون هياو زخنا ألو نسخا جنا بأكال بهوتن اندحالخا تاريخ كان سمكان مويتو ألو نسو نعالم تقيمو بمحلاف ولدتات وطرو يذكرولو نسخا جنا ننفسخا تراي سلازنبركا سمكا مس أكالكا خبريو أمو بهو زلو منيو هذا تاريخ تسرح ديو ويسي يتبع أكال زلو إذا فيديو كسامو داتا سلازر أخمو بلبي يا أنيلي نزي فيديو لايك بمقبار دقوفكم أروينا